ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ሓፀርቲ ዜናታት ስፖርት ክህልውና እዮም፣ ምክትታልኩም ምሳና ይኹን። ሜሲ እተረጋግአ ህይወት ስለ ዝደለየ ዝመስሎ ወሲኑ ኣሎ ዛቪ። ኣሰልጣኒ ካታሎኛዊት ክለብ ባርሴሎና ዛቪ ሄርናንደዝ ኣብ ውሳነ ሊዮኔል ሜሲ ተቃውሞ ከም ዘይብሉ ሓቢሩ። እዚ ኣርጀንቲናዊ ኮኸብ ኣብዚ ሰሙን እዚ ናብ ኢንተር ማያሚ ንዘካየዶ ታሪኻዊ ናይ ክረምቲ ጉዕዝኡ ድሕሪ ምርግጋጹ ኣብ ሜጀር ሊግ ሶከር ህድእ ዝበለ ህይወት ንምድላይ ናብ ባርሴሎና ክምለስ ከም ዘይደለየ ዛቪ ሄርናንደዝ ሓቢሩ። ሜሲ ካብ ዓባይ ስዑዳዊት ክለብ ኣልሂላል ንዓመት ናይ 345 ሚልዮን ፓውንድ ክፍሊት እኳ ተቐረበሉ፣ ምስ ኣሜሪካዊት ክለብ ክፈራረም እዩ ወሲኑ። እዚ ኸኣ ኣብ ታሪኽ እቲ ዝለዓለ መጠነ ገንዘብ ዝኽፈሎ ስፖርታዊ ንምባል የኽእሎ። ደገፍቲ ባርሳ ቅድሚ ገለ መዓልታት ኣብ እተዛዘመ ግጥማት ላሊጋ ስጳኛ ኣብቲ ናይ መወዳእታ 10 ደቃይቕ ጸወታ ስም ሜሲ ብተደጋጋሚ እናልዓሉ ክዝምሩ እንከለዉ ብዘገርም መንገዲ ተመሊሱ ንክመጾም ልዑል ተስፋ ኣሕዲሮም ነይሮም። ይኹን እምበር እዚ ተዓዋቲ ዋንጫ ዓለም መወዳእትኡ ካልእ ምዕራፍ እዩ ኮይኑ። ኣሰልጣኒ ባርሴሎና ሄርናንደዝ ንሸውዓተ ግዜ ተዓዋቲ ባሎን ዲኦር ዝኾነ ሜሲ ንባርሳን ኣልሂላልን ሓዲጉ ኢንተር ማያሚ ንክጽንበር ንዝወሰዶ ውሳነ ብብዙሕ ጉዳያት ድሕሪ ምስልሳል ካብ ኣተኩሮን ተደጋጋሚ ተረኣይነትን መዛረቢ ኣርእስቲ ምዃኑን ንምርሓቕ ኢሉ ዝወሰዶ እዩ ክብል ተዛሪቡ። ብዙሕ ግዜ ንነብስና ኣብ ቦታ ካልኦት ኣእቲና ክንርኢ ኣይንፍትንን ኢና። ርህራሀ ይጎድለና እዩ። ንሱ ናብ ሚያሚ ክኸይድ ዝወሰነ ሰላምን እተረጋግአ ህይወትን ደልዩ እዩ ክብል እዩ ዛቪ ንፖርቱጋላዊት ማዕከን ዜና ሓቢሩ። ባርሳ ንኔይማር ገጽ ትኸልእ። ባርሳ ደጊማ ንሜሲ ናይ ምርካብ ተኽእሎኣ ምስ ቀሃመ ንናይ ቅድም ኮኸብ ተጻዋታይ እታ ጋንታ ነበር ኔይማር ጠመተ ክትገብር ሲትረፍ መሊሳ ገጽ ከም ዝኸልኣቶ ይንገር ኣሎ። ኣቐዲሙ ሜሲ ናብ ስቴድዮም ኑ ካምፕ ክምለስ ዓቢ ተስፋ ዝነበሮ ኣሰልጣኒ ዛቪ በቲ ዘይተጸበዮ ውሳነ ተሰናቢዱ ተኻሒድና ክብል ቅሬትኡ እኳ ኣስሚዑ ተነበረ። ድሒሩ ኣብ ዝሃቦ ቃለ መሕትት ግን ነቲ ኣበሃህላ ህዱእ ህይወት ስለ ዝደለየ ዝመሰሎ ወሲኑ ኣሎ ክብል ክእርሞ ተሰሚዑ እዩ። ምስዚ ተተሓሒዙ ግን ኣብ ፈረንሳ ውዕሉ ከም ዘብቅዐ ዘረጋገጸ ኔይማር ብተገዳስነት ክረአ ይኽእል እዩ ዝብል ገምጋም እኳ ተተለዓለ፣ በንጻሩ ባርሳ ንኔይማር ቦታ ከም ዘይብላ ሓቢራ ኣላ። ኣብ ኑ ካምፕ ዝነበረሉ እዋን ዘይርሳዕ ዝድነቕ ግዜያት ዘሕለፈ ብራዚላዊ ኔይማር ክብረ ወሰን ዓለም ብዝሰበረ መጠነ ገንዘብ ናብ ፓሪስ ከም ዘምርሐን ናቱ ከይኣክል ከኣ ነቲ ከም ሕላገት እታ ጋንታ ዝረአ ሜሲ ድሕሪ ሓያሎ ዓመታት ካብ ክለቡ ንኽኹብልል ድፍኢት ከም ዝገበረን ይዝከረሉ። ሜሲ ናብ ፒኤስጂ ዘምርሐ ፊናንሳዊ ጸገማት ባርሳ ከም ዘለዎ ኮይኑ፣ ናይ ኔይማር ምትኹታኽ ግን ዝዓበየ ተራ ከም ዝነበሮ ኣብ እዋኑ መዛረቢ ማዕከናት ዜና እዩ ነይሩ። ኮይኑ ድማ ክልቲኦም ከዋኽብቲ ኣብ ፓሪስ ድሕሪ ምጽንሖም ዝኣተውዎ ውዕል ግዜኡ ብምእካሉ ናብታ ቅድሚ ሕጂ ዝነገሱላ ኑ ካምፕ ክምለሱ ዓቢ ትጽቢት ተገይሩሎም ጸኒሑ እዩ። ክለብ ባርሳ ትኹን ኣሰልጣኒ ዛቪ ሜሲ ናብ ባርሳ ክምለስ ፍቓደኛ እንተኾይኑ ኢዱ ስዒሞም ክቕበልዎ ምዃኖም ክሕብሩ ጸኒሖም እዮም። ነቲ ካልእ ኮኸብ እታ ክለብ ዝነበረ ግን ካልእ ዕድል ንምሃቡ ፍቓደኛታት ኣይኮኑን። ኔይማር ናብ ባርሳ ንምምላስ ድሌታት ከም ዘሎ ብወግዑ እኳ እንተዘይተሓበረ፣ ናብ ኑ ካምፕ ክምለስ እንተዝሓስብ እውን ኣብ ልዳት እታ ክለብ ከም ዘይረሓወሉ ርጉጽ ኮይኑ ኣሎ። ዛቪ ኣብ ናይ ተጻዋታይ ኩዕሶ እግሪ ዘመኑ ምስ ኔይማር ጽቡቕ ግዜ እኳ ተሕለፈ፣ ሎሚ ግን ገጽ ከሊእዎ ኣሎ። ኣብ መደበይ የለን ክብል ከኣ ማዕጽኡ ብእዋኑ ረጊጹ ይርከብ። ንኔይማር ከም ዓርከይን ከም ሓደ ብሉጽ ተጻዋታይን ኣድንቖ እየ፣ ይኹን እምበር ኣብ መደብና የለን ክብል ድማ ነቲ ብራዚላዊ ኮኸብ ከም ዘይደልዮ ብግሉጽን ዘየሻሙን ቋንቋ ተዛሪቡ። ጫማይ ምስ ሰቐልኩ ኣብ ስዑድያ ናተይ ክለብ ክትህልወኒ እያ፣ ቃል ክርስትያኖ ሮናልዶ። ብዙሓት ተጻወትቲ ኩዕሶ እግሪ ናብ ስዑድያ ንኽመጹ ማዕጾ ከፊተ፣ ቤንዜማ ከም ዝመጽእ ርግጸኛ ነይረ ዝበለ ምስ ስዑዳዊት ክለብ ኣልነስር ዝጻወት ዘሎ ክርስትያኖ ሮናልዶ፣ ሊግ ስዑድያ ሓደ ካብ ናይ ዓለምና ተፈታዊ ሊግ ከም ዝኸውን ርግጸኛ እየ ክብል እንከሎ፣ ጸወታ ኩዕሶ እግሪ ደው ኣብ ዘብለሉ እዋን ከኣ ወናኒ ክለብ ናይ ምዃን መደብ ከም ዘለዎ ኣፍሊጡ። ክርስትያኖ ሮናልዶ ኣብ ዝመጽእ ክልተ ወይ ሰለስተ ዓመታት ኣብ ስዑዲ ዓረብ ናይ ውልቁ ናይ ኩዕሶ እግሪ ጋንታ ክትህልዎ ኢሉ ከም ዝሓስብ ድማ ማዕከን ዜና ESPN ሓቢራ ኣላ። ሮናልዶ ምስ ናይ ፕላስቲክ ማይ ፋብሪካ ኣብ ዝገበሮ ናይ ስፖንሰርሺፕ ስምምዕ፣ እዚ ኣብ ናይ ኩዕሶ እግሪ ዘመነይ ናይ መወዳእታ እዩ፣ እንተበዝሐ ክልተ ወይ ሰለስተ ዓመታት እዩ ዝተርፈኒ፣ ወናኒ ክለብ ኩዕሶ እግሪ ክኸውን እዩ ድሌተይ ክብል ተዛሪቡ። እዚ ከምዚ ኢሉ እንከሎ፣ ሮናልዶ ናይ ቅድም ፈረንሳዊ ኣጥቃዓይ ወዲ ክለቡ ነበር ቤንዜማ ናብ ስዑድያ ብምምጽኡ ኣድናቖቱ ገሊጹ ኣሎ። ካሪም ቤንዜማ ካብ ሪያል ማድሪድ ንዝቐረበሉ ናይ ሓደ ዓመት ናይ መናውሒ ውዕል ገዲፉ ዝሓለፈ ሰሉስ ኣጋ ምሸት ምስ ስዑዳዊት ኣልኢትሓድ ምፍርራሙ ይዝከር። ነዚ ስዒቡ እምበኣር ሮናልዶ ኣብ ዝሃቦ ርእይቶ፣ ናብ ስዑድ ዓረብ ብምምጸይ ንብዙሓት ባባ ኣርሐ ኣለኹ። ካሪም ቤንዜማ ክመጽእ ምዃኑ ኣቐዲመ እፈልጥ ነይረ። ካልኦት ተጻወትቲ እውን ንዕኡ ስዒቦም ከም ዝመጹ ርግጸኛ እየ ክብል ተዛሪቡ። ኣተሓሒዙ ድማ ኣብ ዝቕጽል 2 ወይ 3 ዓመታት ፕሮ ሊግ ስዑድያ ኣብ ዓለምና ካብ ዘለዉ ተፈተውቲ ሊጋት ሓደ ክኸውን ምዃኑ ርግጸኛ እየ ኢሉ ነይሩ። ኮይኑ ከኣ ከም ሴርጂዮ ራሞስ፣ ጆርዲ ኣልባ፣ ሴርጂዮ ቡስኬት፣ ንጎሎ ካንተ፣ ኣንኸል ዲ ማርያ፣ ኣስፓስን ሮቤርቶ ፌርሚኒዮን ዝኣመሰሉ ብሉጻት ተጻወትቲ ናብ ግጥማት ሊግ ስዑድያ ክጽንበሩ ትጽቢት ይግበረሎም። ዚነዲን ዚዳን ዝቐረበሉ ሕቶ ይነጽግ። ፈረንሳዊ ዚነዲን ዚዳን ካብ ፈረንሳዊት ሃብታም ክለብ ንዝቐረበሉ ሕቶ ናይ ኣሰልጣንነት ከም ዘይተቐበሎ ተሓቢሩ። ዚዳን ንክሪስቶፍ ጋልቲያር ተኪኡ ኣሰልጣኒ ፓሪስ ሴን ጀርማን ክኸውን እዩ ከም ሕቶ ቀሪብሉ። ፒኤስጂ ኣብ ናይ ሎሚ ዓመት ወቕቲ ውድድር ተዓዋቲት ሊግ ዋን ፈረንሳ ብምዃን ዋንጫ እኳ ተዓተረት፣ ዝጸንሐ ኣሰልጣኒኣ ከተሰናብት ምዃና ግን ኣብዚ ቀረባ እዋን ብወግዒ ክትሕብር ምዃና እዩ ትጽቢት ዝንበረላ። ምንጻግ ጻውዒት ዚነዲን ዚዳን ስዒቡ ናይ ቅድም ኣሰልጣኒ ባየር ሙኒክ ዝነበረ ጁልያን ኔግሊስማን ኣብ ፓርክ ደ ፕሪንስ እቲ ቀዳማይ ምርጫ እኳ ተዘይኮነ፣ ነቲ ሓላፍነት ክርከብ ግን ኣብ ድርኩኺት በጺሑ ምህላዉ ይሕበር ኣሎ። ሌፓርዚያን ከም ዝሓበረቶ፣ ናይ ቅድም ኣሰልጣኒ ሪያል ማድሪድ ነበር ዚነዲን ዚዳን ነቲ ዕዮ ንኽርከቦ ኣብ ዝሓለፈ ሳምንታት ተሓቲቱ ነይሩ ይበሃል። ዚዳን ነዚ ሕቶ ዘይምቕባሉ ስዒቡ፣ ፒኤስጂ ኣተኩሮኣ ንኔግሊስማን ሓዊስካ ናብ ካልኦት እተፈላለዩ ኣሰልጠንቲ ገይራ ኣላ። ልዑል መጠነ ኣታዊ ዝረኸባ ክለባት ኩዕሶ እግሪ ኤውሮጳ። ማንቸስተር ሲቲ እታ ዝኸበረት ናይ ዓለምና ክለብ ኩዕሶ እግሪ ኮይና ኣላ። ካብተን 20 ዝሃብተማ ክለባት ዓለምና፣ እተን 11 ኣብ ግጥማት ፕሪምየር ሊግ እንግሊዝ ዝሳተፋ ጋንታታት ክኾና እንከለዋ፣ ማንቸስተር ሲቲ ከኣ ዝያዳ ኩለን እታ ዝሃብተመት ክትከውን ክኢላ ኣላ። ብመሰረት ሓበሬታ ስታስቲስታ እምበኣር፣ ማንቸስተር ሲቲ ኣብ ዝሓለፈ ዓመት 731 ሚልዮን ዩሮ ኣታዊ ክትረክብ ክኢላ ኣላ። ብዓለም ለኻዊ ደረጃ ኣብ ቅድሚት ዝስራዓ ክለባት ኩዕሶ እግሪ፣ ሪያል ማድሪድ 713.8 ሚልዮን ዩሮ ኣታዊ ብምርካብ ኣብ ካልኣይ ደረጃ ተሰሪዓ ኣላ። ክለባት ካብ መሸጣ ቲኬት ስቴድዮም፣ ኣታዊታት ክፍሊት ማዕከናት ዜና፣ መወዓውዕን ካልእ ምስኡ ብዝተሓሓዝ ንግዳዊ ንጥፈታትን እየን ኣታዊታት ዘኻዕብታ። በዚ መሰረት እምበኣር፣ ዝርዝር ናይተን ዝለዓለ መጠነ ኣታዊ ዝረኸባ ክለባት እዚ ዝስዕብ ኮይኑ ኣሎ። ቀዳመይቲ ማንቸስተር ሲቲ ብ731 ሚልዮን ዩሮ፣ ካልኣይቲ ሪያል ማድሪድ ብ713.8 ሚልዮን ዩሮ፣ ሳልሰይቲ ሊቨርፑል ብ701.7 ሚልዮን ዩሮ፣ ራብዐይቲ ማንቸስተር ዩናይትድ ብ688.6 ሚልዮን ዩሮ፣ ሓምሸይቲ ፓሪስ ሴን ጀርማይን ብ654.2 ሚልዮን ዩሮ፣ ሻድሸይቲ ባየር ሙኒክ ብ653.6 ሚልዮን ዩሮ፣ ሻብዐይቲ ባርሴሎና ብ638.2 ሚልዮን ዩሮ፣ ሻምነይቲ ቸልሲ ብ568.3 ሚልዮን ዩሮ፣ ታሽዐይቲ ቶተንሃም ብ523 ሚልዮን ዩሮ፣ ከምኡውን ዓስረይቲ ኣርሰናል ብ433.5 ሚልዮን ዩሮ ብምዃን ካብ ቀዳማይ ክሳብ 10ይ ተርታ ሒዘን ዘለዋ ክለባት እየን። ጁቬንቱስ፣ ኣትለቲኮ ማድሪድ፣ ቦርሲያ ዶርትመንድ ድማ ንደረጃታት 11፣ 12፣ 13 ብምሓዝ ይስርዓ። ዋንጫ ሻምፒዮንስ ሊግ ናብ ሚላን ከነምጽኣ'ዩ ድሌትና፣ ላውታሮ ማርቲኔዝ። ኣርጀንቲናዊ ኣጥቃዓይ ኢንተር ሚላን ላውታሮ ማርቲኔዝ ኣብ ናይ ፍጻመ ግጥም ሻምፒዮንስ ሊግ ኤውሮጳ ኣንጻር እንግሊዛዊት ክለብ ማንቸስተር ሲቲ ገጢማ ናይ 1-0 ስዕረት ብምቕማስ ንዋንጫ ሻምፒዮንስ ሊግ ኣርሒቓ ዝጠመተት ኢንተር ሚላን፣ ኣርጀንቲናዊ ኣጥቃዓያ ላውታሮ ማርቲኔዝ ቅድሚ ጸወታ ነዛ ጽዋእ ናብ ከብሖም ከምጽእዋ ርግጸኛ ኮይኑ ድሕሪ ምፍካሩ ስዒቡ፣ ድሕሪ ብማንቸስተር ሲቲ ስዕረት ምቕማሱ ክበኪ ኣብ ዓይኒ ካሜራታት ምርኣዩ ዝፍለጥ እዩ። ላውታሮ ማርቲኔዝ ኣቐዲሙ ቅድሚ ጸወታ ኣብ ዝሃቦ ጋዜጣዊ መግለጺ፣ ኣብ ግጥማት ዋንጫ ዓለም ምዕዋትን ናይ ሻምፒዮንስ ሊግ ኣብ ፍጻመ ግጥም ምስታፍን ብርግጽ ንዓይ እቲ ዝበለጸ ወቕቲ እዩ። ምስ ክለበይ ኢንተር ኮይነ ኣገደስቲ ዓወታት ረኺበ እየ። ሕጂ ከኣ ኣብ ናይ ሻምፒዮንስ ሊግ ናይ ፍጻመ ግጥም ይሳተፍ ኣለኹ። ኣዝየ ድማ ሕጉስ ኣለኹ። ኣብዛ ግጥም እዚኣ ብምዕዋት ከኣ ንናይዚ ዓመት ናይ ውድድር እዋን ብዝሓሸ መንገዲ ከም ዝዛዝሞ ተስፋ ኣለኒ ክብል ተሰሚዑ ነይሩ። ንሱ ወሲኹ፣ መጋጥምትና ሲቲ ኣዝያ ኣሸጋሪት ክለብ ምዃና ንፈልጥ ኢና። ይኹን እምበር፣ ነዚ ግጥም ዝበቅዕ ምድላዋት ጌርና ኣለና። እዚ ጸወታ ኣዝዩ ኣገዳሲ እዩ። ምስ ባየር ሙኒኽን ባርሴሎናን ተራኺብና ኢና። ብሓያል ስራሕ ኣሰልጣኒናን መሳርሕቱን ተሓጊዝና ከኣ ናብ ናይ ፍጻመ ጸወታ በጺሕና ኣለና። ዋንጫ ሻምፒዮንስ ሊግ ናብ ሚላን ከነምጽኣ እዩ ድሌትና። እዚ ናይ ብሓቂ ዓቢ ሕልሚ እዩ። ነታ ሻምፒዮን ዝኾነት ጋንታ ምስዓር ከቢድ ከም ዝኸውን ንፈልጥ እኳ ተኾንና፣ ነዛ ዓወት ኣበርቲዕና ሰሪሕና ኣለና። ተሪፍና ዘሎ እቲ ናይ መወዳእታ ግጥም ጥራይ እዩ። ጽቡቕ ጸወታ ክጻወት ምዃነይን ንደቂ ጋንታይ ከኣ ክሕግዝን ተስፋ ተስፋ ገብር ብምባል ዋንጫ ቻምፒዮንስ ሊግ ብኢዱ ክጭብጥ ዝነበሮ ተስፋ ገሊጹ ነይሩ እዩ። ላውታሮ ማርቲነዝ በዚ እውን ኣየብቅዐን፣ ነዛ ዋንጫ ናይ ምውሳድ ዕድል ኣለና። ኣብዚ ናይ ፍጻመ ጸወታ ደቂ ጋንታይ ብልዑል ብቕዓት ክጻወቱ እየ ዝደሊ። ዋንጫ ሻምፒዮንስ ሊግ ድማ ኢንተር ሚላን ኢዳ ከተንብረላ እያ ብምባል ኣቐዲሙ ንተጻወትቲ ማንቸስተር ሲቲ ክድህል ፈቲኑ ነይሩ እዩ። እንተኾነ ግን ዕዳጋ ከም ዝጸንሓካ ኮይንዎ ማንቸስተር ሲቲ ብናይ 1-0 ውጽኢት ንዋንጫ ሻምፒዮንስ ሊግ ኣብ ታሪኻ ንፈለማ እዋን ብምዕታር ታሪኽ ሰኒዳ ኣላ። ክቡራት ተኸታተልትና ንሎሚ ዝሓዝናዮም ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ብዝተረፈ ሰላም።